ብ29 መጋቢት ኣብ ንኡስ ዞባታት ሰምበል፣ ቲራቮሎን ጸጸራት ፓራዲዞን ዕዳጋ ሓሙስን ንውጽኢት መበል 14 ኣኼባ ባይቶ ዝምልከት ዘተ ምስ ህዝቢ ኣካይዶም። ንሳቶም ኣብቲ ርክባት ባይቶ ዞባ ማእከል ህዝባዊ ተሳትፎ መሰረት ዘተኣማምን መጻኢ ኣብ ትሕቲ ዝብል ቴማ ኣብ ዘቃንዖ መበል 14 ስሩዕ ኣኼባኡ ብዛዕባ ዝዘተየሎም ጉዳያት፣ ዝሓለፈ ውሳነታትን ለበዋታትን ከምኡውን ናይ መጻኢ መደባት መብርሂ ድሕሪ ምሃብ፣ ጠለባት ህዝቢ ንምፍታሕ ምስ ዝምልከቶም ኣካላት ከም ዝመያየጡ ኣረዲኦም። ብዘይካዚ፣ ንህልውን ጭቡጥን ኩነታት ሃገርና ብሓፈሻ፣ ብፍላይ ድማ ኣብ ዞባ ማእከል ናይ ዝተኻየደ ልምዓታዊ ስርሓትን ውጽኢቱን መግለጺ ከም ዝሃቡ ወኪላት ኤሪና ሓቢሮም። ኣብ መወዳእታ እቶም ኣባላት ባይቶ ናይ ስራሕ ባህሊ ክብ ብምባል ኣፍራይነት ክዓዝዝ፣ ሕርሻዊ ምህርቲ ንምዕባይ ዘድሊ ዘመናዊ ናውቲ ሕርሻ ኣብ እዋኑ ክቕረብ፣ ኣብ ዝርግሐን ምቕርሐን ጽሩይ ዝስተ ማይ ዝረአ ሕጽረታት ተኣልዩ ምሕደርኡ ክሕይል፣ ናህሪ ዋጋታት መግትኢ ክግበረሉ፣ ህዝቢ ከባቢኡ ብጽሬትን ጽፈትን ክሕዝ፣ ከምኡውን ንመንእሰያት ብኣካልን ኣእምሮን ንምልማስ ዝካየድ ስነ ኣእምሮኣዊ ኲናት ክነቕሓሉ፣ ህዝብን ምምሕዳርን ድማ ንዕኡ ዘድሊ ባይታ ኣብ ምጥጣሕ ብውህደት ክሰርሑ ዝብሉን ካልኦትን ለበዋታት ከም ዘሕለፉ ገሊጾም። ተሳተፍቲ ብወገኖም ከም ወትሩ ተሳትፎኦም ብምዕዛዝ፣ ርሁው መጻኢ ንምርግጋጽ ኣበርቲዖም ከም ዝሰርሑ ኣረጋጊጾም። ሓለፍቲ ኤርትራዊ ማሕበረኮም ኣብ ደቡብ ሱዳን ጥርናፈን ውህደትን ማሕበረኮሞም ንምሕያል ዝሕግዝ ኣኼባ ብ15ን 29ን መጋቢት ኣብ ጁባ ኣብ ዝርከብ ኤምባሲ ሃገር ኤርትራ ኣቃኒዖም። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ ኣብታ ሃገር ዝነብሩ ዜጋታት ሓድነቶም ኣደልዲሎም ኤርትራዊ ክብርታት ዘጉልሕን ዝዕቅብን ልዕሊ ኩሉ ድማ ተሓታትነት ዘለዎ ማሕበረኮም ክሃንጹ ኣዘኻኺሩ። ንዜጋታቱ ምግልጋልን ድሕነቶም ምውሓስን እቲ ዝዓበየ ተልእኾ ኤምባሲ ከም ዝኾነ ዝጠቐሰ ኣምባሳደር ዮሃንስ፣ ማሕበረኮም ዘካየዶ ንጥፈታት ንምዕዋት ምትሕብባሩ ወትሩ ኣብ ቦትኡ ከም ዘሎ ብምንጻር፣ ኣብ ዘካየድዎ ምርጫታት ብቕዓት ዘለዎም ኣካየድቲ ክመርጹ፣ ዝተመርጹ ድማ ብቕንዕናን ተወፋይነትን ከገልግሉ ተላብዩ። እዚ ከምዚ ኢሉ እንከሎ፣ እቲ ማሕበረኮም ዝጸንሖ ናይ ቤት ጽሕፈትን ካልእን ጸገማት ንምፍታሕ ብዝተኻየደ ጻዕሪ፣ ኣብ ውሽጢ ቀጽሪ ኤምባሲ ኤርትራ ንጥፈታቱ ዘካየደሉ ክፍሊ ከም ተፈቕደሉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣኼበኛታት ብወገኖም፣ ማሕበረኮሞም ንምድልዳልን ሓድነት ኣባላቱ ንምስጣምን ብዘይተጉላባነት ከም ዝሰርሑ ብምግላጽ፣ ድልውነቶም ንዝበረኸ መኸተ ኣረጋጊጾም። ዝርግሐ ትምህርታዊ ኣገልግሎት ንምስፋሕ ብገዚፍ ባጀትን ከቢድ ጻዕርን ኣብ ትሕተ ቅርጽን መሳለጥያን ተመዝጊቡ ንዘሎ ዕብየት ተምሃሮን ወለድን ብዝግባእ ክጥቀምሉ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ዘካየዶ ገምጋም ኣኼባ ኣረጋጊጹ። ሓለፍቲ ጨንፈር ኣቶ ሓጎስ ኣድሓና ኣብ ዘስምዖ ቃል፣ ሎሚ ዓመት ኣብ ዞባ ዓንሰባ ልዕሊ 24 ሓደስቲ ኣብያተ ትምህርቲ ተሰሪሐን ኣገልግሎት ክህባ ብምጅማረን፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዕቤት ከም እተራእየ ብምጥቃስ፣ ኣብቲ ዞባ ናይ ትምህርቲ ዕድላት ክረኽቡ ካብ ዝግብኦም ዜጋታት እቶም ልዕሊ 90 ሚእታዊት ይረኽቡ ምህላዎም ኣብሪሁ። ኣብ ዞባ ዓንሰባ ካብ ዝተዋደዳ ኣብያተ ትምህርቲ እተን 77 ሚእታዊት ኣብ ርሑቕ ገጠራት ከም ዝርከባ ዝገለጸ ኣቶ ሓጎስ፣ ከም ውጽኢቱ ቁጽሪ ተምሃሮ እናበረኸ ይመጽእ ከም ዘሎ፣ 321 ነቑጣታት ብምኽፋት ድማ መሃይምነት ንምጥፋእ ሓያል ጻዕሪ ይካየድ ምህላው ብምጥቃስ፣ ተርእዮ ምቁራጽ ተምሃሮን ምድንጓይ መምህራንን ንምግታእ ውሁድ ጻዕሪ ክካየድ ተማሕጺኑ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባልን ዓቕሚ ሰብ ኣቶ ጴጥሮስ ሃይለማርያም ብግዲኡ፣ ዞባ ዓንሰባ ኣብ መዳይ ትምህርቲ ጽቡቕ ገስጋስ የመዝግብ ምህላው ብምግላጽ፣ ኣብቲ ገምጋም ዝተጠቕሱ ሕጽረታት ንምምላእ ሚኒስትሪ ትምህርቲ ቀጻሊ ጻዕሪ ኣብ ምክያድ ከም ዝርከብ፣ ብቐንዱ ግን ተሳትፎ ሕብረተሰብ ክዓዝዝ ከም ዝግባእ ኣስሚሩሉ። ኣኼበኛታት ብወገኖም፣ ብኽነት ግዜ ንምውጋድ ተሳታፍነት ተምሃሮ ክዓዝዝ፣ ባህላውን ስፖርታውን ንጥፈታት ኣብ ኣብያተ ትምህርቲ ክሕይል፣ መደብ ትምህርቲ ንዓበይቲ ክድንፍዕ፣ ኩሉ መዳያዊ ተሳትፎ መምህራን ክሕይል፣ ከምኡውን ስሉሳዊ ዝምድና ክድልድል ብዕቱብ ክስርሓሉ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣብ ዞባ ዓንሰባ ብቋንቋታት ትግረ፣ ትግርኛ፣ ብሌን፣ ብዳዊትን ዓረብን ዘምህራ ልዕሊ 250 ኣብያተ ትምህርቲ ከም ዘለዋ ሰነዳ ጨንፈር ሚኒስትሪ ትምህርቲ ናይቲ ዞባ የመልክት። ኣመሓደርቲ ከባብን ኣነባበርቲ ዓድታትን ንኡስ ዞባ ፎርቶ ሳዋ፣ ህዝቢ ንቕሓቱ ኣበሪኹ ኣብ ከባቢኡ ንዘለዋ ትካላት ትምህርቲ ብግቡእ ክጥቀመለን፣ ቁጽሪ ናይቶም ኣብ መኣዲ ትምህርቲ ዝሳተፉ ተምሃሮ ንምዕባይ ድማ ቀላሲ ተራ ክጻወቱ፣ ንጥፈታት ትምህርቲ ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቦም። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ኣብ ዘስምዖ ቃል፣ ኣብ ዝተፈላለዩ ከባቢታት ናይ መባእታን ማእከላይን ደረጃ ኣብያተ ትምህርቲ ተዋዲዱ እኳ እንተሎ፣ ተሳታፍነት ተምሃሮ ግን ገና ኣብቲ ዝድለ ደረጃ ስለ ዘይበጽሐ፣ ክሳብ ታሕቲ ወሪድካ ጎስጓሳት ምክያድን ንወለዲ ምርዳእን ብዕቱብ ተታሒዙ ክስርሓሉ ተላብዮም። ርእሰ መምህራን ኣብ ዘቕረብዎ ጸብጻባት፣ ህዝቢ ኣብ ቀዋሚ ቦታ ዘይምጥርናፉ፣ ድኹም ዝምድና ወለድን ኣብያተ ትምህርትን፣ ከምኡውን መርዓ ትሕቲ ዕድመ ካብ ጠንቅታት ምንካይ ቁጽሪ ተምሃሮ ምዃኖም ገሊጾም። ኣብቲ ንኡስ ዞባ ብሓፈሻ ኣስታት 3250 ተምሃሮ ከም ዘለዉ ዝሓበረ ሓላፊ ኣብያተ ትምህርቲ ንኡስ ዞባ ፎርቶ ሳዋ ኣቶ መሓመድ እድሪስ ብወገኑ፣ ህዝቢ ከምቲ ንመምህራን ንምትብባዕ ዝገብሮ ዘሎ ኣበርክቶ፣ ደቁ ናብ መኣዲ ትምህርቲ ኣብ ምስዳድ እውን ብዝለዓለ ክነጥፍ ጸዊዖም። ኣብ መወዳእታ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም፣ ተሳታፍነት ተምሃሮ ኣብ መኣዲ ትምህርቲ ክብ ንምባል፣ ሕብረተሰብ ብሓፈሻ፣ ኣመሓደርቲ ከባብን ኣነባበርቲ ዓድታትን ድማ ብፍላይ ግቡእ ተራኦም ክጻወቱ ኣተሓሳሲቦም። ብተመሳሳሊ፣ ወለዲ ማእከላይ ደረጃ ቤት ትምህርቲ ኣባሓኒ ንኡስ ዞባ ሰገነይቲ፣ ደቆም ኣብ ምክትታልን ንመምህራን ኣብ ምትብባዕን ዘርእይዎ ዘለዉ ተበግሶ ዝነኣድ ምዃኑ ርእሰ መምህር እታ ቤት ትምህርቲ መምህር ማሪቆስ ፍስሓጽዮን ገሊጹ። መምህራን ኣብ ግዜ ዕረፍቶም ከይተረፈ ዓቕሚ ተምሃሮ ኣብ ምሕያል ብዘርእይዎ ዘለዉ ተወፋይነት፣ ተምሃሮ ኣብ ዝሓለፈ ሰሚስተር ኣብ ትምህርቶም ርኡይ ምምሕያሽ ከም ዘመዝገቡ ዝሓበረ መምህር ማሪቆስ፣ እታ ቤት ትምህርቲ ድሮ ምሉእ ናይ ኮምፒተር መሳርሒታት ዓጢቓ ከም ዘላን ዝመጽእ ዓመተ ትምህርቲ ክኢላ ተመዲቡላ ስርሑ ክጅምር ምዃኑን ኣብሪሁ። ኣቦ ወንበር ኮሚቴ ወለዲ ብወገኑ፣ እታ ቤት ትምህርቲ ኣብ ኣተሓሕዛን ኣተኣላልያን ተምሃሮ ልዑል ተገዳስነት ዘለዎም መምህራን ስለ ዘለዋ፣ ውጽኢቶም ዘኹርዕ ምዃኑ ኣረዲኡ። ሓረስቶት ዓዲ ቀተኹላ ንኡስ ዞባ ድባርባ ብውሕጅ ዝተባሕጎገ ናይ ሕርሻ መሬቶም ብምፍዋስ ምህርቶም ክብ ንምባል ገንዘቦምን ጉልበቶምን ኣወሃሂዶም ብወፈራ ይነጥፉ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ናይ ምፍዋስ መሬት ሕርሻ መደብ ካብ ዝሓለፈ ዓመት ከም ዝጀመርዎን ኣብ ጽቡቕ ውጽኢት ከም ዝረኸብሉን ብምጥቃስ፣ ኣብዚ እዋንዚ ቅድሚ ክራማት ምጅማሩ ንምዝዛሙ ብዝሓየለ ውዳበ ይዓዩ ከም ዘለዉ ኣረዲኦም። እቲ ዝሰላሰል ዘሎ ስራሕ ኣካል ናይቲ ብህዝብን መንግስትን ብሰፊሑ ዝካየድ ዘሎ ንጥፈታት ምዕቃብ ማይን ሓመድን ምዃኑ ብምሕባር ድማ፣ ዛጊት ተባሕጒጉ ዝነበረ ልዕሊ 5 ሄክታር ከም ዝፈወሱ ገሊጾም። ኣባላት ኮሚቴ ልምዓት ዓዲ ቀተኹላ ብኢዶም፣ ነቲ ስራሕ ካብ ህዝቢ ብዝተዋጽአ ገንዘብ፣ ሑጻ፣ ቸሜንቶን እምንን ብምቕራብ ከም ዝጀመሮ፣ ኣብ ነፍሲ ወከፍ 6 ሜትሮ ድማ መከላኸሊ መንደቕ ይነድቁ ከም ዘለዉ ኣብሪሆም። ጎኒ ጎኒ እቲ በብውልቆም ኣብ ግራውቶም ዘካይድዎ ንጥፈታት፣ መዓልታዊ ልዕሊ 120 ሓይሊ ሰብ እናወፈሩ ነቲ ናይ ምፍዋስ ዕማም የሰላስልዎ ከም ዘለዉ ዝሓበሩ እቶም ሓረስቶት፣ ኣብቲ ዘካይድዎ ዘለዉ ንጥፈታት ምዕቃብ ማይን ሓመድን ምድግጋፍ መንግስትን ተወላዶ ዓዲ ቀተኹላን ከይፍለዮም ተላብዮም። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓጸር መሰጋገሪት ክንምለሰኩም ኢና። ምሳና ጽንሑ።